صبر زينا حوحات أو تقرأي حدش مرة خو نتورك خزر قح مخان تفليت اللون إذا خمزي لنا هلون بلتقنا قبل على هزو تقرأي داق ما يكون تجمر كمز اللون جوار محمد استوها لبوليتيكا نقالي علون بززر كلم الله سينا سلام تعنا هبل كبران تخاتل تمدباتنا لما عزبن لا يوم حصرتن وانا ونحبريت هاتكم سيبكنا قرب لكم هنا نهضك قطاتلنا نعدم فلما بغن غندنا وساتهم هنجمر ሰራዊት ኢትዮጵያ በበዝሕና ከተማ ዓዲግራት ከም ዝኣተው ተፈሊጡ ኣሎ ኣብ ካሊእ ግዜ ብዝተፈለየ መልክዕ እዩ ብዙሕ ቁፅር ዘለዎ ሰራዊት ኢትዮጵያ ናብ ከተማ ዓዲግራት ክኣቱ ኣብ ተዳለዩ ይርከብ ክብሉ ድማ ብብዙሓት ይፅብፃባት ይሕብሩ ኣሎ ብዛዕባ እዞም ወተሃደራት ዝምልከት ድማ እንብሎ ክህልወና እዩ ምሳና ፅንሑ ፕሬዚዳንት ትግራይ ጀነራል ታደሰ ወረደ ሓድሽ ምክትል ፕሬዚዳንት ተቀይሩ ኣሎ ኣብ መቐለ ሓድሽ ነገር እውን ተፈጢሩ ኣሎ ብዝርዝር ክንሪኦ ኢና እምበኣርከ ዝኸበረኩም ተኸታተልቱ ሰጋር መልቲ ሚድያ እዚኦምን ካልኦትን ሓፀርቲ ሓበሬታታት ናይ ዝዕለት ሒዝና ቀሪብና ኣለና ሳብስክራይብ ላይክ ሸር ስለትገብሩና ኣቐዲምና እናመስገና ሕዚ ናብ ዝርዝሮም ክነብል ህወሓት ኣብ ትግራይ ሓድሽ መራኸቢ ኔትወርክ ክትዝርጋሕ ምዃና ተፈሊጡ ኣሎ ምስ ፌደራል መንግስቲ ኣብ ጫፍ ቅርሕንቲ በፂሑ ዘሎ ውድብ ህወሓት ሎሚ ድማ ኣብቲ ሃገር ኣብ ዝርከቡ ናይ ቴሌኮም ኣገልግሎት ወፃኢ ናይ ባዕሉ ኔትወርክ ዘለዎ ካሊእ ኣገልግሎት ቴሌኮም ክጠቀም ምዃኑ ድማ ተፈሊጡ ኣሎ ዋና ዓላማ እዚ ድማ ፌደራል መንግስቲ ምስ ህወሓት ኣብዚ ሕዚ ሰዓት ናብ ግጭት ክኣትውሉ ዝኽእሉ ዕድል ምስሑ ስዒቡ እዩ ከም ዝፍለጥ ቅድሚ ሕዚ ቀዳማይ ሚኒስተር ኣብይ ኣብቲ ናይ ሃገሩ ፓርላማ ቀሪቡ ብዛዕባ ርክብ ፌደራል መንግስትን ህወሓትን ሓደ መግለፂ ሂቡ ምንባሩ ዝዝከር እዩ እቲ መግለፂ ድማ ህወሓት ቦርዲ መረፃ ዝሃቦ ውሳነ ይቅበልን እንተኢሉ ናብ ውግእ ክንኣቱ ምባሉ ዝዝከር እዩ ሎሚ ድማ ናይዚ ግዜ ኣኺሉ ከም ዘሎ ህወሓት ውሳነ ቦርዲ መረፃ ይቅበል ምባሉ ተገሊጹ ኣሎ ኣብ መንጎ ፌደራል መንግስትን ህወሓትን ዘሎ ርክብ ድማ ከም ዘብቅዐ ብስፍሓት ይቃላሕ ኣሎ ስለዚ ድማ ፌደራል መንግስቲ ሎሚ እውን ንህዝቢ ትግራይ ናብ መከራ ዘእቱ ብሽም ምስ ህወሓት ኩናት ከይኸፍት ስግኣት ኩሉ ትግራዋይ ኮይኑ ከም ዘሎ ድማ ተፈሊጡ ኣሎ ካብዚ ብዝተበገሰ እውን ህወሓት ፌደራል መንግስትን እናተኻረሩ ዝመፁ ዘለዉ ምዃኖም ናይ 50 ዓመት ውፅኢት ዝኾነ ንብረት ውድብ ህወሓት ብቤት ፍርዲ ክውረስ ብመንግስቲ ብልፅግና ምንቅስቃስ ተጀሚሩ ከም ዘሎ ድማ ተፈሊጡ ኣሎ እዚ ምንቅስቃስ ድማ ንህወሓት ብዘይ ፋይናንሻል ሓገዝ ንክተርፍ ዝዓለመ ኮይኑ ቦርዲ መረፃ ኢትዮጵያ ብዝወሰነ ውሳነ መሰረት ንብረቱ ብመንግስቲ ተወሪሱ እቲ ውድብ ዘለዎ ዝተባሃለ ሃፍቲ ንመምሃሪ ሓገዝ ክውዕል ድማ ተወሲኑ ኣሎ እቲ ንልዕሊ 50 ዓመት ዝገበረ ውድብ ህወሓት ከምዚ ዓይነት ውሳነ ምሃብ ቀሊል ከም ዘይኸውንን ነቲ ሃገር ናብ ካሊእ ግጭት ከም ዘመርሕን እውን እንተተገለፀ ብርክት ዝበሉ ተንተንቲ ፖለቲካት እናገለፁ ፀንሑ እንትኾኑ ሕዚ ዝግበር ዘሎ ውሳነ ቦርዲ መረፃ ኢትዮጵያ ደው ከብሎ ከም ዘይከኣለን እናተገለፀ እዩ لمعنت وص حبريتا خمس حبرة دمع ودو حواحات مس منقست فيدرال زي ترفق الله يلوم كم زعمن بوليتيكانيات يقلص لهم سلازي دمع اتودو كابز حلف بوصوره تمكرو تقراينا بعصوان كبان كيعطم بس ناي وصات قالات بزفرمو سمعنا اب تقراينا يتريكم اغلغلوت نيتورك زرغح سمع تغيركم هلاو دمع ተፈሊጡ ኣሎ ዋና ዓላማ እዚ ድማ ዕፅዋን ክባን ኣብ ትግራይ ከይክሰት ካብዚ ተበገሰ ድሌት ምዃኑ ተፈሊጡ ኣሎ ዛጊድ ድማ ብፈታውን ፀላእን እዚ ሓበሬታ ዝቀላሕ ዘሎ ኮይኑ ብዙሓት ተጋሩ ዕድል ትግራይ ብካሊእ ካብ ዝውሰን ትክክለኛ ስጉምቲ ይኽብሉ ነቲ ዝርግሐ ኔትወርክ ኣብ ትግራይ ምኽፋት ቦርደራትን ጎረባብቲ ሃገራትን ይድግፍዎ ምህላዎም ድማ ይግለጽ ኣሎ ፕሬዚዳንት ጀነራል ታደሰ ወረደ ንምክትል ፕሬዚዳንት ትግራይ ቀይሩ ጀነራል ታደሰ ወረደ ኣብ ትግራይ ፕሬዚዳንት ካብ ዝኾነሉ ግዜ መብዛሕትኦም ኣመራርሓት ግዜያዊ ምሕዳር ካብ ህወሓት ካብ ዝነበሩ ዝዝከር እዩ ዋላ ብዝተፈላለዩ ኣካላት ሕቶ ክለዓል ዝፀንሐ እኳ እንተኾነ ነዚ ፀማም እዚ ንሂቡ ዝፀንሐ ወዲ ወረደ ካብ ምክትል ፕሬዚዳንትነት ጀሚሩ ኣብ መብዛሕትኡ ቁልፊ ስልጣን ካቢኔ ናይቲ ግዜያዊ ምሕዳር ትግራይ ካብ ናይ ህወሓት ሰባት ምግባሩ ዝዝከር እዩ ሓደ ካብኣቶም ድማ ምክትል ጀነራል ታደሰ ወረደ ኣቶ ኣማኒኤል ኣሰፋ ምዃኑ ዝፍለጥ እዩ ብተወሳኺ እውን ደገፍቲ ውድብ ህወሓት ምዃኖም ዝንገረሎም ኣዘንቲ ሰራዊት ትግራይ ናብ ቅድሚት ከም ዘምፅኦም እውን ዝፍለጥ እዩ ነዚ ሽዒቡ እውን ጀነራል ታደሰ ወረደ ገለልተኛ ኣካል መሲሎም ወይ ድማ ሰራዊት ጥራሕ ዝውክሉ መሲሎም ኣብ ግዜያዊ ምሕዳር ትግራይ ነይሩ እምበር እቲ ሓቂ ግና ነቲ ብዶክተር ደብረፅዮን ዝምራሕ ውድብ ህወሓት ደጊፉ እዩ ዝንቀሳቀስ ነይሩ ክብሉ ክኸሱ መፅንሖም ዝዝከር እዩ
ኣብዚ ሕዚ ሰዓት ኣብ ትግራይ ጀነራል ታደሰ ወረደ ዘየለ ኮይኑ ቅድሚ ሕዚ እውን ዋና ኣዛዝ ሰራዊት ትግራይ ከም ዝሸመ ክሕበር ጸኒሑ እዩ። ኣብ ልዕሊ ትግራይ ጀኖሳይዳዊ ውግእ ካብ ዝካየድ ጀሚሩ ኣዛዚ ሰራዊት ኮይኑ ዝመርሕ ዝነበረ ሓደ ጀነራል ታደሰ ጥራሕ ምንባሩ ይፍለጥ። ጀነራል ታደሰ ወረደ ኣብ በረኻ ይኹን ኣብ ስራሕ መንግስትነት ትግራይ ዋና ኣዛዝ ሰራዊት ትግራይ ኮይኑ ንሰራዊት ክመርሕ ምጽንሑ ዝፍለጥ እዩ። ሓይልታት ምክልኻል ትግራይ ኣብ ልዕሊ ጸላእት ዝገብርዎ ዝነበሩ ቃልሲ ስዒቡ ድማ ምስ ካልኦት ብጾት ኮይኑ ጀነራል ታደሰ ወረደ መርሖ ምንባሩ ኩሉ ዝፈልጦ ሓቂ እዩ። ብተወሳኺ እውን ኣብ ዝሓለፉ 2 ዓመታት ምክትል ነበር ጌታቸው ረዳ ኮይኑ እናገልገለ ብጠቕላላ ናይቲ ሰራዊት ሓላፊ ምንባሩ ይፍለጥ። ይኹን እምበር ብርክት ዝበሉ ተጋሩ ኣብቲ ሰላም ግዜ ብፍላይ ኣብ ግዜያዊ ምሕዳር ትግራይ ኣብ ዝነበረሉ ሰዓት ዝነበሩ ናይ ጸጥታ ጸገማት ክፈትሖም ኣይከኣለን ተባሂሉ ይውቀስ እዩ። ጀነራል ታደሰ ወረደ ኣብ ልዕሊ ጌታቸው ረዳ ዓመፅ ንኽለዓል ዝለዓለ ኢድ ከም ዝነበሮ በዓል ጌታቸው ረዳ ዝመስከረ ኮይኑ ስልኪ ጥፊኡ ንሓገዝ ኣብ ዝድለየሉ ሰዓት እውን ከም ዘይነበረ የዘኻኽሩ። ሎሚ ድማ ንባዕሉ ፕሬዚዳንት ትግራይ ኮይኑ ተሸይሞም ዘለሉ ኣብዚ ሕዚ ሰዓት ብርክት ዝበሉ መዘራረቢ ሽሞታት እናሃበ ጸኒሑ ኣሎ። ብመሰረት እቲ ሽሞት ድማ ከም ምክትል ፕሬዚዳንትን ዋና ኣዛዝ ሰራዊት ትግራይን ዝበሉ ካልኦት ናይ ስልጣን ቦታታት መዘራረቢ ኮይኖም ጸኒሖም እዮም። ነዚ ስዒቡ ድማ ቅድሚ ሕዝን ኣማኒኤል ኣሰፋ ንምክትል ፕሬዚዳንትነት ገይሩ ዝሾመ ጀነራል ፍስሓ ድማ ከም ዋና ኣዛዝ ሰራዊት ትግራይ ገይሩ ድሕሪ መሻሙ ሎሚ ከፍርሶ ጀሚሩ ኣሎ። ከምቲ ጌታቸው ረዳ ሓጋዚኡ መሲሉ ዝሓደሎም እውን ሕወሓት ይክሕድ ኣሎ እናተባህለ ይርከብ። ምክንያቱ ድማ ጀነራል ታደሰ ወረደ ንስራሕ ካብ ትግራይ ክወፅእ ከሎም በቲ ሕጊ መሰረት ንምክትሉ ዘይኮነስ ንኻሊእ ኣካል ንኻሊእ ኣመራርሓ ወኪሉ ከም ዝወፀ እዩ ዝንገረሉ ዘሎ። ኣብ ዝሓለፈ ሰሙን እውን ናብ ኦሮሚያን ክልል ናብ ኣዲስ ኣበባ ናብ ዝተጓዓዘሉ ድማ ንኣማኒኤል ኣሰፋ ዘይኮነስ ንኢሳያስ ታደሰ ኣብ ስልጣን ወኪልዎ ከም ዝኸደ እዩ ተፈሊጡ ዘሎ። ጀነራል ታደሰ ወረደ እዚ ተግባር እዚ ንኻልኣይ ግዜ ኮይኑ ሕወሓት ድማ ቆጢዕዎ ኣሎ። ምክንያቱ ድማ እቲ ውድብ ዝወከሉ ኣይተ ኣማኒኤል ኣሰፋ ናይ ምክትል ፕሬዚዳንትነት ስራሕ ከይሰርሕ ስለ ዝገበሮ እዩ። ኣብዚ ሕዚ ሰዓት ኣብ ትግራይ ጀነራል ታደሰ ወረደ ዘየለ ኮይኑ ንዕኡ ወኪሉ ዝሰርሕ ዘሎ ድማ ኣብ ክንዲ ኣማኒኤል ኣሰፋ ኣይተ ኢሳያስ ታደሰ ምዃኑ እናተገለጸ ይርከብ። ብልጽግና ኣብ ልዕሊ ህዝቢ ትግራይ ዳግማይ ኩናት ይጅምር ከም ዘሎ ጀዋር መሓመድ ኣፍሊጡ ኣሎ። ኣብዚ ሕዚ እዋን ብሰብ ሞያ ጥዕና ዝተጀመረ ዓመፅ ደሞ ብመምህራን እውን ተጠናኺሩ ከም ዝቐጸለ ዝፍለጥ እዩ። ሰብ ሞያ ጥዕና ኢትዮጵያ ብናብራ ምንባር ኣይከኣልናን ብዝብል ኣብ ልዕሊ ምምሕዳር ብልጽግና ኦሮሞ ከቢድ ዓመፅ የካይዱ ከም ዘለዉ ዝፍለጥ እንትኸውን መንግስቲ ብልጽግና እውን ነቶም ዋና መተሓበርቲ እናጨወየ ከም ዝርከብ እውን ተፈሊጡ ኣሎ። እዞም ሰብ ሞያ ጥዕና ሕቶኦም ትክክል እኳ እንተኾነ ብኣብይ ኣሕመድ ዝምራሕ ብልጽግና ገና ሕቶኦም ካብ ምምላስ ብሚልዮናት ዶላራት እናሓፈሰ ተተኮስትን ከበድቲ ጦራትን ይገዝእ ከም ዘሎ እዩ እናተሓበረ ዝርከብ። ብተመሳሳሊ ድማ ኣብ መላእ ኢትዮጵያ ዝርከቡ መምህራን እውን ትምህርቲ ጠጠው ከብሉ ብምግባር ጠሚና ምምሃር ኣይከኣልናን ብምባል ኣኼባታት የካይዱ ከም ዘለው ተፈሊጡ ኣሎ። ኣብይ ኣሕመድ ንሱ ዝመርሖ ስርዓት ብልጽግና ህዝቢ ኢትዮጵያ ብጥሜት እናሞተ እናሃለወ ንኻሊእ ኩናት ምድላው ከም ዝርከብ ድማ እናተጸብጸበ ይርከብ። ዋና ዕላማ ብልጽግና ድማ ትግራይ ንኣምሓራን ምድኻም ስለ ዝኾነ ኣብ ልዕሊ ኣምሓራ ኩናት እናካየደ ዝርከብ እንትኸውን ትግራይ መሊሱ ንምድኻም ድማ ንኩናት ምድላዋት ይገብር ከም ዘሎ ተፈሊጡ ኣሎ። እቲ ቀዳማይ ትልሚ ኣንጻር ተስፋ ትግራይ ዝቃለሱ ሓይልታት ኣብ ዓፋር ብምምስራት ራያ ክቆጻጸርዎ ብምግባር ትግራይ ኣብ ሕድሕድ ምድማይ ክትነብርን ዝዓለመ እንትኸውን እቲ ካልኣይ ትልሚ ድማ ናብ ትግራይ ሸቐጣ ሸቐጥ ከይኣቱ ዓፂኻ ህዝቢ ትግራይ ብጥሜት ምስ ተዳኸመ ትግራይ ብምስሌና 4 ኪሎ ምምሕዳር ከም ዝኾነ እውን ተፈሊጡ ኣሎ። ሰራዊት ኢትዮጵያ ብበዝሒ ናብ ከተማ ዓዲግራት ከም ዝኣተው ይሕበር ኣሎ። ካብ ካሊእ ግዜ ብዝተፈለየ መልክዑ ብዙሕ ቁፅሪ ዘለዎ ሰራዊት ኢትዮጵያ ሎሚ ናብ ዓዲግራት ንምእታው ይዳሎ ምህላው ስዒቡ ኣብቲ ከባቢ ውጥረት ክነግስ ምክንያት ኮይኑ ኣሎ ክብሉ ካብቲ ቦታ ሓበሬታታት ይወፁ ኣለዉ። ከም ዝፍለጥ ኣብ ደቡብ ዛላምበሳን ጾሮናን ዓብዪ ዝበሃል ወተሃደራዊ ምንቅስቃስ ትግራይን ኤርትራን ይካየድ ምዃኖም ዝዝከር እዩ። ሎሚ ድማ ተወሰኽቲ ወተሃደራት ኢትዮጵያ ናብ ከተማ ዓዲግራት ንምእታው ዝዳሎ ዘሎ ኮይኑ እዚ ድማ ናብ ግጭት ከየምርሕ ድማ ተሰጊኡ ኣሎ። እዞም ቁፅሮም ኣዝዮም ብዙሓት ምዃኖም ዝንገረሎም ዘሎ ሰራዊት ኢትዮጵያ ድማ ምስ ሙሉእ መካናይዝድ ሓይሎም ከም ዝኾኑ ዝወፁ ዘሎ ሓበሬታታት ይሕብሩ።
كبرى سمعتنا ندم عن سبنا جموانا ونقدس حبري تحت زي مسل نرم كاليوان بخالي حبري تخصب نرخم أبدو اللهم وسلم تمنينا سجار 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 سجاري أمعرين دعلل ما أمانا سجاري تعودك تحيا بيننا عبدي رصي زغلي عوتي مسوق دحدار سجاري تعودك تحيا بيننا سجاري بصلاخ أنا تخوينا إذا تغير